ሰላም ሰላም ክቡራት ኣሕዋት፣ ከመይ ኣለኹም? ንሎማዓንቲ ብዛዕባ ሰልፍ ዲስፕሊን ወይ ከዓ ነብሰ ስነ ስርዓት ሒዘልኩም ቀሪበ ኣለኹ። ላይክ፣ ሼር፣ ሳብስክራይብ፣ ኮመንት እንዳገበርኩም ከዓ ክተተባብዑኒ ብኣኽብሮት ይዕድመኩም። ኣብዚ ግዜ እዚ ዕዉታት ሰባት ወይ ከዓ ሳክሰስፉል ፒፕል ዝበሃሉ ዝጥቀምሉ ምስጢር ዓወቶም እንታይ እዩ እንተዳ ኢልና፣ ነብሰ ስነ ስርዓት ወይ ከዓ ሰልፍ ዲስፕሊን ብግቡእ ስለ ዝጥቀምሉ እዩ። ሰልፍ ዲስፕሊን ወይ ከዓ ነብሰ ስነ ስርዓት እንታይ እዩ እንተዳ ኢልና ከዓ፣ ነተሓሳስባና፣ ንስምዒታትና፣ ከምኡ ከዓኒ እንገብሮ ውሳኔታት፣ ከምኡውን እንሰርሖ ስራሕን ብግቡእ ንቆፃፀሮ ወይ ከዓ ኮንትሮል ክንገብሮ ንኽእል እንተ ደኣ ኮይንና፣ ከምኡ ከዓ ፕላን ጌርና ክንሰርሓሉ እንተ ደኣ ብቐፃሊ ንሰርሓሉ ኮይንና ከዓኒ ሰልፍ ዲስፕሊን ኣማዕቢልና ኣለና ማለት እዩ። ፃኢና ዕዉታት ሰባት ክንከውን እንተ ደኣ ደሊና፣ ኣብ ሰዓት እዚ ሳክሪፋይስ ወይ ከዓ መስዋእቲ ክንገብር ክንክእል ኣለና። ንሱ ከዓ ኣብ ስራሕና ነዊሕ ሰዓታት ብምስራሕ፣ ኣበርቲዕና ብምስራሕ፣ ገንዘብ ሴቭ ብምግባር፣ ከምኡ ከዓ ኣብ ደቅና ኢንቨስት ብምግባር ማለት እዩ። ንኣብነት ኣብ ደቅና ኢንቨስት እኹል ግዜ ብምሃብ፣ እኹል ቀረብ ከዓ ብምቕራብ ማለት እዩ። ፅባሕ ንግሆ ዕዉታት ዜጋ ንፈጥር ከም ዘለና ኣብ ግምት ብምእታው ሳክሪፋይስ ክንገብር እንተ ደኣ ክኢልና፣ ነብሰ ስነ ስርዓት ወይ ከዓኒ ሰልፍ ዲስፕሊን ኣለና ማለት እዩ። ሰልፍ ዲስፕሊን እንተ ደኣ ሃሊና ከዓ ነብስና ብግቡእ ክንቆፃፀራ ክንክእል ጀሚርና ኣለና ማለት እዩ። ነብስና ክንቆፃፀራ ተጀሚርና ከዓ ንነብስና ክነኽብራን ክንፈትዋን፣ ከምኡ ከዓ ሰልፍ ስቲም ናትና ክዓብን ርእሰ ተኣማንነትና ከዓ ብኡ መጠን እንዳዓበየ ክመፅን እኽእል ማለት እዩ። ርእሰ ተኣማንነትና እንተ ደኣ ዓብዩ ከዓኒ ኣብ ስራሕና ውፅኢታውያንን ኣድማዕትን ዕዉታትን እናኾንና ክንመፅእ ንኽእል። ሰልፍ ዲስፕሊን ወይ ከዓ ነብሰ ስነ ስርዓት ብተደጋጋሚ ልምምድ ክነማዕብሎ ንኽእል ኢና። ካብ ብዝሒ ልምምድ ከዓኒ ከም ናትና ባህሪ ጌርና ክንሕዞም ንኽእል። ዕዉታት ሰባት ካብ ደይ ዕዉታት ዝፈልዮም ከዓኒ ነቲ ዕዉት ልምድታት ከም ልምዲ ስለ ዝሕዝዎ እዩ። እቶም ዘይዕዉታት ሰባት ግን ካብቲ ዘለዎ ኮምፎርት ዞን ንኽወፁ ይፈርሑ እዮም። ምኽንያቱ ፈተነታት ንኸይገጥሞም ወይ ከዓኒ ውድቀት ንኸይገጥሞም ስለ ዝፈርሑ ካብቲ ናቶም ኮምፎርት ዞን ክወፁ ይፈርሑ እዮም። በዚ ምኽንያት እዚኦም ከዓኒ ኣብ መጻኢኦም ናይ ምዕዋት ተኽእሎኦም ዝጸብብ። ኣብ ህይወት ምውዳቕን ምትንሳእን ክሳብ ዘሎ ካብቲ ናትና ኮምፎርት ዞን ወፂእና ንነብስና ሓደሽቲ ከዕውቱና ዝኽእሉ ሰልፍ ዲስፕሊን ክነለማምዳ ክንክእል ኣለና። ሓደሽቲ ባህሪ ንኽንለምድ ወይ ከዓ ንኽነጥሪ ከዓኒ 21 መዓልትታት የድልየና። ስለዚ መዓልታዊ ፕራክቲስ ወይ ከዓ ልምምድ እንተ ደኣ ጌርና ነቲ ልምዲ ከም ባህሪ ክነጥርዮ ንኽእል። ዓይነታት ሰልፍ ዲስፕሊን ወይ ከዓኒ ነብሰ ስነ ስርዓት ክንጠቅስ እንተ ደኣ ኮይንና፣ ቀዳማይ ክሊር ቲንኪንግ ኣለና ወይ ከዓኒ ንጹር ኣተሓሳስባ። ንጹር ኣተሓሳስባ እንተ ደኣ ሃልዩና ንጹር ዝኾነ ምርጫ ንመርጽ ወይ ከዓ ኳሊቲ ዝኾነ ምርጫ ንመርጽ። ኳሊቲ ምርጫ እንተ ደኣ መሪጽና ከዓ ኳሊቲ ዝኾነ ስራሕ ንሰርሕ። ኳሊቲ ስራሕ እንተ ደኣ ሰሪሕና ከዓ ኳሊቲ ዝኾነ ውፅኢት ንረክብ እሞ ከምኡ ከዓኒ ኳሊቲ ዝኾነ ህይወት ክንመርሕ ንኽእል። ኳሊቲ ዝኾነ ኣተሓሳስባ ንኽህልወና ዝሕግዙና ከዓኒ ቀዳማይ ኣብ ገዛና ንበይንና ኮይንና ኣእምሮና ኣህዲና ክንሓስብ ክንክእል ኣለና። ካብቶም ክርብሹና ዝኽእሉ ከም ማስ ሚድያ ወይ ከዓኒ ሙዚቃን ካልእን ዝኣመሰሉ ግን ካብ ከባቢና ክነርሕቕ ኣለና። ብድሕሪኡ በይንና ኮይንና ነፃ ኮይንና ኣብ ንሓስበሉ ኳሊቲ ዝኾነ ኣተሓሳስባ ወይ ከዓ ንጹር ዝኾነ ሓሳብ ክመፀልና ይኽእል። ብኻልእ ከዓኒ ዎክ ብምግባር ማለት እዩ። ዎክ ኣብ ንገብረሉ ግዜ ከዓ ምስ ነብስና እናተዘራረብና እንተ ደኣ ኮይንና ንጹር ዝኾነ ሓሳብ ክመፀና ይኽእል። ካልእ ከዓኒ ዝኾነ ዘጨንቐና ሓሳብ ወይ ከዓኒ መልሲ ክንረኽበሉ ዝደለና ሓሳብ ኣብ ወረቐት ብምፅሓፍ፣ ኣብ ወረቐት ክንፅሕፎ ከለና እዚ ነገር እዚ ንኸመይ ኣጋጢሙ፣ እንታይ ከ ጥቕሙ፣ እንታይ ከ ጉድኣቱ ብዝብል ብዝተፈላለየ መኣዝኑ ጠሚትና እንዳፀሓፍና እንተ ደኣ ኸድና፣ እንዳፀሓፍና ከለና ኣዝዩ ኳሊቲ ዝኾነ ሓሳብ ክመፀና እኽእል እሞኒ በዚ ኣጋጣሚ ከዓኒ እቲ ዝደለናዮ ነገር ክፍትሓልና ይኽእል። ካልእ ከዓ ንሰባት ምሕታት፣ ርእይቶ ወይ ከዓኒ ሓሳብ ናይ ሰብ ምቕባል እውን ክሊር ቲንኪንግ ንኽህልወና ይሕግዘና እዩ። ካልኣይ ከዓኒ ፕራክቲስ ክንገብሮ ዘለና ዓይነታት ሰልፍ ዲስፕሊን ፕላን ወይ ከዓኒ ጎል ብቐጻሊ ምጽሓፍ እዩ። ንኣብነት ካብ 10 ክሳብ 15 ዝኾኑ ናትና ፕላን ወይ ከዓ ጎል ክንጽሕፍ ክንክእል ኣለና። ንኣብነት ክንጽሕፎም ከለና ፖዘቲቭ ኮይንና ወይ ከዓኒ እቶም ነገራት ከም ዝኾኑ ጌርና ክንጽሕፎም ክንክእል ኣለና። ንኣብነት እንተ ደኣ ሚዛንና ክንቅንስ እንተ ደኣ ደሊና፣ ድሕሪ ወርሒ 4 ኪሎ ክትቅንስ ምዃንካ ርግጸኛ ኮይንካ ክትጽሕፎ ኣለካ። ኣትካኸ ሽጋራ እንተ ደኣ ኮይንካ ከዓኒ እስኻ ኣትካኸ ሽጋራ ከም ዘይኮንካ ክትጽሕፍ ክትክእል ኣለካ። ንኣብነት እተን 14 ዝጸሓፍካየን ጎል ንሓደ ወርሒ ኣከታቲልካ ብተደጋጋሚ እንተ ደኣ ጽሒፍካየን፣ ኣእምሮኻ ወይ ከዓ ነብስኻ ከም ናቱ ገይሩ ይወስዶ እሞ ነቲ ነገር እቲ ንኽሰርሓሉ ከዓኒ መገዲ ወይ ከዓ ባይታ ይፈጥር። ብሳልሳይ ክነተግብሮ ዘለና ነብሰ ስነ ስርዓት ወይ ከዓኒ ሰልፍ ዲስፕሊን እንታይ እንተ ደኣ ኢልና፣ ታይም ማናጅመንት ወይ ከዓኒ ግዜና ብግቡእ ምጥቃም እዩ። እንተ ደኣ ግዜና ክንቁጥብ ደሊና፣ ነቶም ፕላንና ኣቐዲምና ብጽሑፍ ክንሕዞም ክንክእል ኣለና። ነቶም ቀዳምነት ዝግብኦም ከዓኒ ኣብ ቅድሚት ክንሰርዖም፣ ብኦም ከኣ ክንጅምር ክንክእል ኣለና። እታ ቀዳመይቲ መደብና ወይ ከኣ ፕላንና እንተ ደኣ ሰሪሕናያ፣ ሞራል ወይ ከኣ ፍናን ይስምዓና እሞ፣ ነተን ካልኦት መደባትና ንኽንሰርዐን ከዓኒ ንተባባዕ። ብራብዓይ ደረጃ ክነማዕብሎ ዘለና ነብሰ ስነ ስርዓት እንታይ እንተ ደኣ ኢልና፣ ከረጅ ወይ ከኣ ትብዓት እዩ። ኩሉ ግዜ ንነብስና ዝኾነ ስራሕ ክንጅምር ኣብ ንሓስበሉ እዋን ክነተባብዓ ክንክእል ኣለና። ምኽንያቱ ዝበዝሐ ግዜ ክንሰርሕ ኢልና ወይ ከኣ ሓድሽ ነገር ክንሰርሕ ኣብ ንሓስበሉ እዋን ፍርሒ ይስምዓና እዩ። ንኣብነት ከይወድቕ ወይ ከኣ ከይከስር ወይ ከኣ ሰብ ከይብለኒ እንዳበልና ፍርሒ ይስምዓና እዩ። ፍርሒ ግን ኩሉ ግዜ ኣብ ኣእምሮና እዩ ዝፍጠር። ስለዚ ንነብስና ክንገብሮ ከም ንኽእል፣ I can do it፣ ክገብሮ ይኽእል እየ እንዳበልና ክነእምና ክንክእል ኣለና። ብድሕሪኡ ነቲ ፍርሕና ሓደ ግዜ ምስ ሰዓርናዮ፣ ካብኡ ንኔው ዝኾነ ስራሕ ክንሰርሕ ኣብ ንሓስበሉ፣ ዝኾነ ሓድሽ ነገር ክንሰርሕ ኣብ ንሓስበሉ እዋን ፍርሒ ዝበሃል ክስምዓና ኣይክእልን እዩ። ብሓምሻይ ደረጃ ክነተግብሮ ዘለና ሰልፍ ዲስፕሊን ወይ ከዓ ነብሰ ስነ ስርዓት እንታይ እዩ ተዳኢልና፣ ሄልዚ ሃቢት ወይ ከዓ ጥዕናዊ ዝኾነ ልምዲ ክህልወና ክኽእል ኣለዎ። ንኣብነት ኣብ ኣመጋግባና ጥንቁቓት ክንከውን ክንክእል ኣለና። ካብ ጨውን ሽኮርን ክንቁጠብ ክንክእል ኣለና። ከምኡ ከዓኒ ዝተማጠነ መግቢ ከም ፕሮቲን፣ ኣሕምልቲ፣ ከምኡ ከዓ ፍሩት ዝኣመሰሉ ክንጥቀም ክንክእል ኣለና። ብፍላይ ስራሕ ቅድሚ ምውፋርና ንግሆ ስፖርት ጌርና ወይ ኤክሰርሳይዝ ጌርና ስራሕ እንተ ደኣ ከይድና፣ ኣእምሮና ሕጉሳት ከምኡ ከዓኒ ኣክቲቭ ክገብረና ዝኽእል ሆርሞን ስለ ዘመንጩ፣ ኣብ ስራሕና ሕጉሳትን ከምኡ ከዓኒ ሞር ኣድማዕቲ ወይ ከዓኒ ሞር ፕሮዳክቲቭ ኮይና ክንውዕል። ሻድሻይ ደረጃ ክነማዕብሎ ዘለና ሰልፍ ዲስፕሊን ከዓ እንታይ እንተ ደኣ ኢልና፣ ገንዘብና ሴቭ ምግባር ከምኡውን ኢንቨስት ምግባር ክንለምድ ክንክእል ኣለና። ካብ ኣታዊታትና ብቐጻሊ 10% ወይ ከዓ 20% ሴቭ ክንገብር ኣለና። ከምኡውን ኣታዊታትና እናዓበየ ክመጽእ ከሎ፣ እቲ ሴቭ ንገብሮ እውን እንዳዕበናዮ ክንመጽእ ኣለና። ገንዘብና ኣኪብና ኩሉ ግዜ ኣብ ስቶክ ማርኬት ኢንቨስት ክንገብሮ ክንክእል ኣለና። ቅድሚ ኢንቨስት ምግባርና ግን ብዛዕባ እቲ ስቶክ ማርኬት እኹል ኣፍልጦ ክህልወና ኣለዎ። ከምኡውን መጽናዕቲ ክንገብር ክንክእል ኣለና። ራብዓይ ደረጃ ክነማዕብሎ ዘለና ነፍሰ ስነ ስርዓት ወይ ከዓ ሰልፍ ዲስፕሊን እንታይ እዩ እንተ ደኣ ኢልና፣ ለርኒንግ ወይ ከዓ ምምሃር እዩ። ኩሉ ግዜ ኣብቲ ዘለናዮ ሞያ ወይ ከዓ ፊልድ ብቐጻሊ ክንምሃር ክንክእል ኣለና። እዚ ከዓኒ ቪድዮታት፣ ኣውዲዮታት፣ ከምኡ ከዓኒ ሰሚናራት ብምክትታል ማለት እዩ። ብተወሳኺ ከዓ መጽሓፍቲ ብምንባብ፣ ንኣብነት ንመዓልቲ 60 ደቓይቕ ክነንብብ እንተ ደኣ ክኢልና፣ ኣብ ሰሙን ሓንቲ መጽሓፍ ኣንቢብና ንውዳእ ኣለና ማለት እዩ። ኣብ ዓመት ከዓ 50 መጽሓፍቲ ይኸውን ኣሎ። ስለዚ ኣብቲ ዘለናዮ ሞያ ናይ PhD ኣለና ማለት እዩ፣ ወይ ከዓኒ ኣብቲ ሞያና ኤክስፐርትስ ኮይና ኣለና። ስለዚ ኣብ ስራሕና ዕዉታትን ከምኡ ከዓ ኣፍረይትን ክንከውን ንኽእል። ኣብ መወዳእታ ከዓ ክንጥቀመሉ ዘለና ሰልፍ ዲስፕሊን እንታይ እዩ እንተ ደኣ ኢልና ከዓኒ፣ ሬዚስታንስ ወይ ከዓ ተጻዋርነት እዩ። ሓደ ነገር ንክንጅምሮ ከምቲ ትብዓት ዘድልየና፣ ዝጀመርናዮ ንክንፍጽሞ ከዓኒ ተጻዋርነት ወይ ከዓ ሬዚስታንስ ይሓተና እዩ። ንኣብነት ሓንቲ ስራሕ ጀሚርናያ ዕንቅፋት ወይ ከዓ ፈተናታት እንተ ደኣ በዚሕና፣ ከየቋረጽና ስጋዕ መወዳእታ እንተ ደኣ ኣብጺሕናያ፣ ሬዚስታንስ ወይ ከዓ ተጻዋርነት ኣማዕቢልና ኣለና ማለት እዩ። ሬዚስታንስ ናትና እንተ ደኣ እንዳዕበናዮ እንዳማዕበልናዮ ተመጺና ከዓኒ፣ ናህና ዲስፕሊን ወይ ከዓ ሰልፍ ዲስፕሊን ወይ ከዓኒ ነፍሰ ስነ ስርዓት ከዓኒ ኣማዕቢልና ኣለና ማለት እዩ። ንሎማዓንቲ ሒዘልኩም ዝቐረብኩ መደብ እዚ ነይሩ። ዓጊብኩም ክትኮኑ ተስፋ እገብር። ላይክ፣ ሼር፣ ሳብስክራይብ፣ ኮመንት እንዳገበርኩም ከዓ ክተተባብዑኒ ብኣኽብሮት ይሓትት። ሰሰናዩ ንዓኹም።